ሳዕስዒት ባለት ኣብ ዓለም ሓደ ካብ ፍቱውን ብዙሓት ተዓዘብቲ ዘለዎ ኮይኑ፣ ኣዝዩ ክብድ ዝበለ ምንቅስቓስ ኣካላት ዝሓትት ዓውዲ እዩ። ሳዕስዒት ባለት ኣብ ሃገርና ካብ ዝተኣታቶ ዳርጋ 4 ዓመታት እዩ ኣቑጺሩ ዘሎ። ንሎሚ ብዛዕባ ኣብ ሃገርና ዘሎ ሳዕስዒት ናይ ባለትን ኣብዚ ሞያ እዚ ከም መምህር ኮይና ትነጥፍ ዘላ መንእሰይ ኣብ ትሕዝቶ መደብ ቆላሕታ ክነቕርበልኩም ኢና። ምክትታልኩም ብኽብሪ ንዕድም። ሳዕስዒት ባለት ሓደ ካብ ፍቱው ሳዕስዒትን ምንቅስቓስ ኣካላትን እዩ። ባለት ኣብ ንዕዘበሉ እዋን፣ ሳዕሳዕቲ ኣብ ምንቅስቓሳቶም ኣዝዮም ቅልጡፋትን ተዓጻጸፍትን ብምዃኖም፣ ኣብ ኣየር ከንሳፍፉ፣ ሚዛኖም ክሕልዉ ዝገብሮ ምትዕጽጻፋትን ብዘገምታዊ ስጉምቲ ክኸዱን ብቕልጡፍ ክምርሹ እንክትርኢ ኣዝዩ ዘደንቕ ትርኢት እዩ። ዝበዝሕ እዋን ደቂ ኣንስትዮ ብጫፍ ኣጻብዕቲ ኣእጋረን ተኺለን ክስዕስዓ እንከለዋ፣ ደቂ ተባዕትዮ ድማ ፎኪስ ጾር ከም ዝተሰከሙ ነተን ደቂ ኣንስትዮ ንላዕሊ ክስፍስፍወን ምርኣይ ሓደ ካብ ድንቂ ምርኢታት ባለት እዩ። ሳዕስዒት ባለት ምስ ሙዚቃ ተሳንዩ ዝኸይድ ዓይነት ምንቅስቓስ ወይ ሳዕስዒት ኮይኑ ኣካል ትያትር እዩ። ሳዕስዒት ባለት ስምዒታትን ኩነተ ኣእምሮ ይገልጽ፣ ነቲ ዘሰንዮ ዘሎ ሙዚቃ ኸኣ የንጸባርቕ። ሳዕስዒት ባለት ኣብ መጀመርያ 17 ክፍለ ዘመን ኣብ ፓሪስ ርእሰ ከተማ ፈረንሳ ከም ዝተጀመረ እዩ ዝንገረሉ። ከተማ ፓሪስ ሳዕስዒት ባለት ዘተኣታተወትን ማእከል መሰልጠኒ ትምህርቲ ዝኸፈተትን ብምዃና፣ ርእሰ ከተማ ባለት ተባሂላ ትጽዋዕ ከም ዝነበረት ሰነዳት የመልክቱ። ብ1661 ዓመተ ምህረት ግን ሳዕስዒት ባለት ዳርጋ ናብ መላእ ኤውሮጳ ከስፋሕፍሕ እዩ ተራእዩ። ካብ ግዜ ናብ ግዜ ድማ ዝተፈላለዩ ቅድታት ብምምዕባል ናብዚ ሕጂ በጺሕዎ ዘሎ ደረጃ ክበጽሕ ሃገራት ፈረንሳ፣ ሩስያን ጣልያንን ዓቢ ኣበርክቶ ገይረን እየን። ኣብ ሃገርና እንተመጺና፣ ሳዕስዒት ባለት ኣብ 2016 ብሓንቲ ኣብዚ ሞያ እትግደስ ኣብ ኣሜሪካ ትቕመጥ ኤርትራዊት ዜጋ ናዝሬት ኢያሱ እዩ ተኣታትዩ። ክሳብ ሕጂ ብርክት ዝበላ ተማሃሮ እኳ እንተተማህራ፣ እቲ ትምህርቲ ካብ 12 ክሳብ 15 ዓመት ዝወስድ ብምዃኑ፣ ጀመርቲ ከም ዘለና እዩ ዘመልክት። ኣብ ሃገርና ኾ ፍሉጥ ኣይኮነን፣ ወላ ኣብ ጎረባብቲ ሃገርና ከማን ብ2016 ኣብ ወርሒ 1 ኢና ኣተኣታቲናዮ። መወዳእታ ወርሒ 1 መጀመርያ ኣነ እቲ ድሌት ነይርኒ። ሕጂ ኣነ ካብ ብንእሽተይ ብሰርከስ እየ ዓብየ። ካብ ጓል 6 ዓመት ከለኹ ኣብቲ ሰርከስ ዓብየ። ዳሕራይ ኣብ ኣይሮቢክስ፣ ዮጋ ይነጥፍ እየ። ሕጂ ኣብ ናይ ባለት ግን ኣብ 2016 እታ ኣይዳ ሒዛቶ ምስ መጸት፣ ከም ናዝሬት ኢያሱ እያ ትበሃል። ንሳ ሒዛቶ ምስ መጸት ኣብ ባለት ገለ ኢልና ተዘራሪብና። እዋ ኣነ ከማን ይፈታትን እየ፣ ይሰርሕ እየ። እሞ ከመይ ኢልና መጀመርታ እቲ ቪድዮታት ርኢናዮ፣ ዳሕራይ ብኸምኡ ኣትዮ ማለት እዩ። ብናታ ኣይድያ ብኸምኡ ኣቲናዮ። መንእሰይ ቤትኤል ኣብ ሳዕስዒት ናይ ባለት ፍሉይ ኣተኩሮ ስለ ዝነበራ፣ ናይ ባለት መምሃሪ ቪድዮታት ብምክትታልን ብምንባብን ክትመሃር ክኢላ እያ። ኣብ ሃገርና ሳዕስዒት ባለት ብዙሕ ፍሉጥ ብዘይምዃኑ፣ ንገለ ድሌታት ዝነበረን ቆልዑ ከተምህርን ዝያዳ ተፈላጥነት ክረክብ ጻዕርታት ገይራ እያ። ኣብዚ ዓውዲ እዚ ድማ ብርክት ዝበላ ደቂ ኣንስትዮ ክመሃራ ጽዒራ። እወ፣ ኣብ ሰባት በዚ ደንጉዩ ከማን ንብሎ ማለተይስ ብጣዕሚ እዩ ተፈታዊ። ኣብ ቆልዑት ክትርእዮ ከለኺ፣ ዋላ ባለት እንታይ ምዃኑ ዘይፈለጠት ቆልዓ ጎና ጌራ ኣብ ቲቪ መጺኣ ክትስዕስዕ፣ ብጣዕሚ እዮም ባለት ዝፈትዋ። ሕጂ ብጣዕሚ ተቐባልነት ኣለዎ። ቁሩብ ግን ኣብ እቲ ምስፍሕፋሕ ቁሩብ ማለተይስ ከም 2016 ኣትዩ፣ ኣብቲ ምስፍሕፋሕ ድማ ጽቡቕ ከይዱ እንድዩ። ካሊእ ክላሳት፣ እዛ ናህና ክላስ ጥራይ ስለ ዘላ ግን ቁሩብ ተን ዕድላት ዘይረኸባ ቆልዑት ዕድል ክረኽባ ኣይከኣላን። ብዙሓት ቆልዑት ማለት እዩ፣ ምስቲ ድሌታት ርኢኻ። ነተን ህጻናት ደቆም ኣብ ገዛ ባዕለን ርእየን ፈታቲነን ክሰርሓ ከለዋስ፣ እቲ ናቶም ሆብስ ቀልጢፎም ከለልይወን ይላበዎም። ርእዮምስ ናብ ትምህርትታት፣ እቲ ከም ሞያ፣ ዓቢ ሞያ እንድዩ። ሕጂ ከም ሞያ ወሲዶምስ ብባለት ተመልሚለን ንኽዓብያሎም ናብ ዘሎ ቤት ትምህርትታት ክወስድዎን ይላበዎም። ኣብ ሳዕስዒት ባለት ዘሎ ፍሉይ ቴክኒክን ክእለትን ካብ ካልኦት ሳዕስዒታት ኣዝዩ ዝተፈልየን ፍሉይ ኣካላዊ ምንቅስቓስን ምትዕጽጻፍ ኣካላትን ስለ ዝሓትት፣ ንኽትመልኮ ነዊሕ ግዜን ኣተኩሮን ዝሓትት ዓውዲ እዩ። መጀመርታ ብቢግነር ዝበሃል ለቨል ኣሎ። ዳሕራይ ኣብቲ ውሽጢ ቢግነር ድማ ተንዱ፣ ከምኡ እንዳበለ ኣሎ ናይ ባለት ኣስማት ማለት እዩ። ከምኡ እንዳበለ እቲ ለቨል 1 ውዳእ። ብድሕሪኡ ኣብ ድሕሪ ለቨል 1 ናይ ቢግነር ማለት እዩ፣ ኣብ ፖይንት ሹዝ ዝበሃል ኣሎ። ሕጂ ፖይንት ሹዝ እተን ጫማ ከምዚ እግረን መደገፍታ ዘለወን ብኸምአን ንሱ ሕጂ ልዕሊ 14 ዓመት ዝዕድሚኦም ቆልዑ ትገብሮ። ቅድሚ 14 ዘሎ ግን ባለት ሹዝ ዝበሃል ኣሎ፣ ሉስሉስ ጫማ፣ ንሱ ገይረን እየን ዝሰርሓ። ዳሕራይ ናብ ፖይንት ሹዝ፣ ሕጂ እቲ ፖይንት ሹዝ እዩ ኣዝዩ ሓደገኛ። ንሱ ሕጂ ዝኾነ ሰብ ክፍትኖ ከማን የብሉ። እምበርከ እግርኻ ተተቆጺኻስ ናይ ዘይምሕዋይ ኣሎ። ሕጂ ኣብቲ ባለት ሹዝ ኣብኡ ተላማሚደን ስለ ዝኣትዋ ናብ ፖይንት ሹዝ እየን ዳሕራይ ዘብላ። ሕጂ ምናልባት ክቑጸያ ክወድቃ ስለ ዝኽእላ ኣነ ኣብ ማሳጅ፣ ስፖርታዊ ማሳጅ ይነጥፍ እየ። ሕጂ ኣብኡ ባዕለይ ጋይድ፣ እቲ ቀዳማይ ረድኤት እንዳ ቅድም ብግቡእ ክትከታተለን ኣለካ። ከምዚ ገይረንኦ ስቕ ኢልካ ክትርእየን ወይ ባዕለን ኣብ ገዛ ከማን ክፍትንኦ ከም ዘይብለን እየ ኣነ ምኽሪ ዝህበን ኣብ ቅድመይ ማለት እየ። ሕጂ ኣብቲ ማሳጅ ስለ ዘለኹ ከኣ ኣነ ኣብኡ እቲ ቀዳማይ ረድኤት ባዕለይ ይህበን እየ ማለት እዩ። ባለት ፈለማ ክተኣታቶ እንከሎ ሳዕሳዕቲ ዝለብስዎ ዝነበሩ ክዳውንቲ ይኹን ጫማታት ምስቲ ናይቲ ግዜቲ ዝነበረ ኣለባብሳ ዝተኣሳሰር ብምንባሩ ኣዝዩ ከቢድ እዩ ዝነበረ። ምስ ግዜ ግን እናፈኾሰን ንምንቅስቓሳቶም ዘይጸግምን ዘይጻባእን እናኾነ እዩ መጺኡ። ኣከዳድና ይኹን ጫማ ናይዚ ግዜ እዚ ፍሉይ እዩ። ባለት ዝግበር ፍሉይ ጫማ ኣሎ። ባለት ሹዝ ዝበሃል። ሕጂ ብጻብዕተን እየን ደው ዝብላ። ሕጂ እቲ ናይ ባለት ጫማ ጋይድ ይገብረን ማለት እዩ። ሕጂ እታ ቀንዲ ተድሊ ልዕሊ ክዳን ባለት ጫማ እያ። እምበር ክዳን ናቱ ኣለዎ፣ ጫማ ኸ ናቱ ኣለዎ። ኣብዚ ዓድና ብዙሕ ስለ ባለት ዘይተፈልጠ ክሳብ ሕጂ ካብ ኒው ልኢኽና ኢና ነምጽኦ ዘለና። ካብ ቻይና ስራሕ፣ ናይ ኣሜሪካ፣ መብዛሕትኡ ኸኣ ኣብ ፈረንሳ ኸኣ በብዓይነቱ ማለት ኣፕዴት እንዳኾነ ብዙሕ ዓይነት ክዳውንቲ መጽእ ኣሎ። ሳዕስዒት ባለት ዝበዝሕ ሰብ ከም መዘናግዒ እዩ ዝወስዶ። ባለት ግን ሳዕስዒት ጥራይ ዘይኮነ፣ ካብ ዓይነታት ምንቅስቓስ ኣካላት ክብድ ዝበለ ምዃኑ እዩ ዝፍለጥ። ባለት ኣብ ፈለማ ክትጅምሮ ዝከኣል ዘይመስል እኳ እንተኾነ፣ ቀጻሊ ልምምድ ብምግባር ግና ክትለምዶን ዝያዳ ከም ትፈትዎን ከም ዝገብረካ ክኢላታት ይገልጹ። መጀመርያ በቲ ሓደ ከም ቲያትር እዩ እቲ ባለት ዝበሃል፣ ኣካል ቲያትር እዩ። በቲ ሓደ ወገን ድማ ሓያል ስፖርት እዩ፣ እቲ ዝበርትዐ ስፖርት እዩ። ሕጂ ብመጀመርያ ልክዕ ከም ኣብ ስፖርት ዝሰርሕ ዘሎ ሰብ ጥቕምታት ኣለዎ። ሕጂ ኣብ ህጻናት ብፍላይ ተሪእናዮ፣ ካብ ብንእሽተን ክሰርሓ ከለዋ ሓያል ናይ ምትዕጽጻፍ ኣካል፣ ሓያል ዝኾነ ስነ ኣእምራዊ። ሕጂ ኣብ መድረኽ ብንእሽተን ካብ መድረኽ እንዳተላለያ እየን ዝቐርባ። ሕጂ ኣብ ኮንፊደንስ ናተን ብጣዕሚ ዓቢ ገብሮ። ኣብ ጥዕነአን፣ ኣብ ንጥፈታተን ብጣዕሚ ንቑሓት፣ ኣብ ትምህርቲ ወላ ከም ዕዉታት ንክኾና፣ ኣክቲቫት ንክኾና እዩ ዝሕግዘን። ሳዕስዒት ባለት ሙሉእ ኣካላትካ ዘንቀሳቕስን ኣቃውማኻ ዘመዓራርን እዩ። ወነንቲ ሙሉእ ጥዕና፣ ሕጉሳት፣ ኣብ ኩሉ ንጥፈታት ህይወቶምን ኣብ ትምህርቶምን ዕዉታትን ብንቕሓት ክዋስኡን ከም ዝሕግዞም ክኢላታት ይሕብሩ። ዝበዝሑ ኣብዚ ዓውዲ ዝነጥፉ ሳዕሳዕቲ እውን ካብ ግዜ ቁልዕነቶም ዝጅምርዎ ብምዃኖም፣ ኣብ መድረኽ ወጺኦም ምርኢት ከካይዱ ዝድረኽ ስለ ዝኾነ፣ ርእሰ ተኣማንነት ከጥርዩ ይሕግዝ። እወ፣ ሕጂ ኣብ ሃገርና ማለተይስ ቀዳምነት ነቶም ወለዲ። ሕጂ እቲ ጥቕምታት ባለት ከምዚ ኣብ ቆልዑት ካልኣይ የብሉን። ብጣዕሚ ብዙሕ ጥቕምታት ከምቲ ዝገለጽኩልኪ ኣብ ስነ ኣእምራዊ፣ ኣብ ኣካላዊ፣ ኣብ ትምህርታዊ፣ ኣብ ኩሉ መዳያት ዕዉታት ገይርዎም ስለ ንኽወጽእ ዝሕግዞም፣ ሕጂ ወለዲ እዚ ክርድእዎ ኣለዎም። ሕጂ መብዛሕትኡ ሰብ ከኣ ሕጂ ከምዚ ናይ ሾው፣ ከምዚ ቆልዑትስ ትርጉም ዘይብሉ ሳዕስዒት ገይሮም ይሓስብዎ። ኣብቲ ምትዕጽጻፍ ተመጺኻ ግን እቲ ዝሓየለ ምትዕጽጻፍ ዝሓትት፣ ነተን ቆልዑት ከኣ ዝያዳ ኣቃውመአን፣ ሕጂ ኣብ ቆልዑት ክዓብያ ከለዋ ኣብቲ ኣቃውማ ቁሩብ ድንን ይብላ፣ ይጉብጣ፣ ትኽ ኢለን ስለ ዝዓብያ ኣብቲ ኣካይደአን ወላ ኮንፊደንስ ከም ዘለወን የምስለን ይህበን ከኣ ኮንፊደንስ። ሕጂ ዝያዳ ወለዲ ክርድእዎ ዘለዎ ኣብቲ ናይ ባለሪና ከም ሳዕስዒት፣ ሳዕስዒት እንዲ ኦፍ ኮርስ፣ ግን መዓት ምትዕጽጻፍ ዘለዎ ብዙሕ ድማ ናይ ስነ ኣእምራዊ ጥቕምታት ከም ዝህብ ክርድእዎ ኣነ እላቦ ማለት እየ። ቤትኤል ምስ ተምሃሮኣ ብምዃን ሳዕስዒት ባለት ኣብ ዝተፈላለየ ኣጋጣሚታት ምርኢት ኣካይዳ እያ። እዚ ዘካየደቶ ምርኢት ድማ ሳዕስዒት ባለት ናብ ህዝቢ ቀሪባ ከተላልዮ፣ ወላ እውን ከም ጀመርቲ ኣብ ጽቡቕ ደረጃ ከም ዝበጽሐን ተገዳስነት ተምሃሮ እውን ኣዝዩ ልዑል ከም ዝነበረ ዘርኢ እዩ ነይሩ። ኣብቶም ቆልዑት ክትሪኦ ከለኻ ብጣዕሚ እዩ በቃ እቲ ምሻሎ ከምዚ ወላ ናይ ባለት ኣይድያ ጸኒሕወን ዘይኮነስ ነተን ናይ ባለሪና ሳዕስዕቲ ብጣዕሚ እየን ዝፈትወን። ካብ ብንእሽተአን ወላ ሓንቲ ባለት እንታይ ዘይትፈልጥ ቆልዓ ኣብ ቲቪ ተገቲራ፣ ሓጺር ጎና ጌራ ምስአን ከምዚ ክትብል ትጸንሐካ። ሕጂ ተቐባልነት ብኡ መንጽር ትርእዮ ማዕረ ክንደይ ተፈታዊ። ብጣዕሚ እየን ንሰን ዝፈትዋ። በቃ ብጣዕሚ ከምዚ ንዐአን ኢሉ ድዩ ተፈጢሩ ኢኻ ትብል። ከም ባለት ክትሪኦ ከለኻስ ብጣዕሚ እየን ዝፈትዋ እተን ህጻናት። ኣብ ሓደ ዓውዲ ፍትወት እንተ ደኣ ሃልዩ ካብ ዝኾነ ነገር ክዕንቅፈካ ኣይክእልን እዩ። ቤትኤል እውን ፍቕሪ ምንቅስቓስ ኣካላት ማለት ስፖርት ስለ ዘለዋ መምህር ኮይና ኣብ ኣይሮቢክስ፣ ዮጋ ክትነጥፍ እንከላ ኣብዚ ግዜ እዚ ተፈታዊ እናኾነ ዝኸይድ ዘሎ ቅዲ ኣይሮቢክስ ማለት ዙምባ እውን ከተተኣታቱ ክኢላ እያ። ዙምባ ካብ ኣይሮቢክስን ሳዕስዒትን ዝተሓናፈጸ ኮይኑ ሰባት እናተዛነዩ እናሳዕስዑ ዝገብርዎ ምንቅስቓስ ኣካላት እዩ። ዙምባ ኣብ ብራዚል እዩ መበቆሉ። ኣብ ብ1992 እዩ ከዓ ተቢሉ ማለት እዩ ተፈጢሩ። ብቤታ ፕረስ ዝበሃል መምህር ናይ ፊትነስ እዩ ጀሚርዎ። ዙምባ ካብ ሳምባ፣ ሳምባ ናይ ብራዚል ሳዕስዒት፣ ሳልሳ፣ ኣይሮቢክስ ሕውስዋስ እዩ። ሕጂ ኣዝዩ ኣዘናዪ እዩ። ሂፕ ሆፕ ኮማን ሕውስዋስ ኣለዎ። ካብ ኩሉ ዓይነት ሳዕስዒት ተሓዋዊሱ ዝቐረበ እዩ። እወ፣ እቲ ጥቕምታቱ ልክዕ ከም ናይ ኣይሮቢክስ እዩ። ምንቅስቓስ ኣካላት ብዝተፈላለየ መንገድታት ዝካየድ እኳ እንተኾነ፣ ኣብ ኣተገባብርኡ ሜላን ጥበብን ይሓትት። እትገብሮ ምንቅስቓስ ምስ ጥዕናኻን ብቕዓት ኣካላትካን ዝሳነ ክኸውን ከም ዘለዎ እዩ ዝንገር። ቤትኤል እውን ካብዚ ብምብጋስ ኣብ ሃገርና ናይ ዮጋ ትምህርቲ ብምትእትታው ክትምህር ክኢላ እያ። ኣብ ወርሒ ሰነ 2020 ኣብ ዝተኻየደ ሃገራዊ መዓልቲ ዮጋ፣ ኣብ ሃገርና ኣብ ኤምባሲ ህንዲ ዝተኻየደ ውድድር ናይ ዮጋ ቤትኤል ቀዳመይቲ ብምዃን ክትዕወት ክኢላ እያ። ሕጂ ኣብ ዮጋ ድማ ኣብ 2015 እየ ጀሚረዮ። ኣብኡ ድማ ኮርስ ወሲደ። ብኢንጂነር በሎ ኣብ ኤርትራ ጀርመን ኮርስ ወሲደ። ዳሕራይ ባዕለይ ከዓ ብቪድዮታት ብመፅሓፍቲ እንዳንበብኩ፣ ሕጂ ዮጋ ዓቢ ክስታይ እዩ፣ ዓቢ ዓውዲ እዩ። ካብ ባሕሪ ብጭልፋ እዩ በቃ እቲ ናህና ማለት እየ። ሕጂ እንዳማዕበልኩ እንዳማዕበልኩ፣ ኣብዛ ናይ ኢንድያን ጋቨርንመንት ዝገበራ ብኤምባሲ ኢንድያን ዝተወከለት ኣብኣ ቀዳመይቲ ምውፀይ ድማ ብዙሓት ነይረን፣ ዲፕሎማት ነይሮም፣ ናይ ብዙሕ ዓይነት ሰባት እዮም ነይሮም። ሕጂ ካብኦም ቀዳመይቲ ምውፀይ ከዓ ብጣዕሚ የሐጉሰኒ። ግዜኻ ብግቡእ ክትጥቀመሉ እንተ ደኣ ክኢልካ ዕዉት ኢኻ ትኸውን። ቤትኤል እውን ንግዜኣ ብዝግባእ ብምጥቃም ኣብ ትምህርታ ዕውትቲ ኮይና ብዓውዲ ሕሳብ ኣካውንቲን ብዲፕሎም ተመሪቓ። ብዘይካዚ ከምዚ ክንከታተሎ ዝጸናሕና ኣብ ዝተፈላለያ ዓውድታት ምንቅስቓስ ኣካላት ብብቕዓት ክትምህርን ከተሰልጥንን ዝኸኣለት ዕውትቲ መንእሰይ እያ። እቲ ግዜኻ ማለትስ ኣነ ከም ቤቲ ኣብ ግዜ ተመጺና እቲ ግዜስ ማኔጅ ክገብሮ እየ ዝፍትን። ሕጂ ናይ ዙምባ ንበይኑ፣ ናይ ኣይሮቢክስ ንበይኑ፣ ንባለት ንበይኑ። ሕጂ ኣብ ኣይሮቢክስ ተመጺና፣ ኣብ ኣይሮቢክስ ተጸኒ ሕጂ ኣነ ንነብሰይ ኢለ እሰርሕ። ናብታ ባለት ክኸይድ ከለኹ ግን ከም ትምህርቲ። ሕጂ እቲ ሞያ ከዓ እንድዒ ሆቢ ይመስለኒ፣ ብጣዕሚ እየ ዘፍቅሮ። ዋላ ዝሰርሕ ዘለኹ ኮይኑ ከማን ኣይስምዐንን እዩ። ሕጂ ንኹሉስ ከም ገጊዜኡ ሂበ ከመሓድሮ እፍትን እየ። ብፍላይ ድማ ንስድራ ቤተይ፣ ነቦይ ነደይ ካብ ብንእሽተይ እቲ ናተይ ድሌት፣ እቲ ናተይ ሆቢ ተረዲኦም፣ ኣብቲ ግዜ እቲ ብዙሕ ስፖርት ልሙድ ዘይነበረሉ ግዜ ናብ ሰርከስ ንዓይ ምጽንባሮም ኣዝየ የመስግኖም። ኣሕዋተይ ከኣ ስለቲ ዝገበሩለይ ሞራላዊ ኩሉ ነገር፣ ኣብዚ ብጻሕ ንኽትበጽሒ ኢሎም ኩሉ ብሞራል ብኹሉ ስለ ዝተደጋገፉኒ ኣዝየ የመስግኖም። ካብኡ ከኣ ኣብ ጎነይ ኮይኖም ኣጆኺ ዝብሉኒ ሙክታር ኣሕመድ፣ ኣሰልጣኒ ሙክታር ኣሕመድ፣ ናዝሬት እያሱ፣ ሳባ እምባየን ወነንቲ ኣውሊዕ መሰልጠኒ ማእከል ስለቲ ዝሃባኒ ዕድል በዚ ኣጋጣሚ እዚ ከመስግኖም ይደሊ።